ሃይማኖትን ስነ ጥበብን ከመይ ትገልጹ? ሰይጣን ያብተ ምን حدير ስነ ጥበብን መንፈሳዊ ህይወትን ከመይ ትገልጹ ማለትይ ስነ ጥበብን ሃይማኖትን ከመይ ትገልጹ? حقيقي بساينس ونكتري أخلها خب سجا خب تنقع وحية خب تتقبايا قال ملا ندخل بزيحوس ناي جزار وسايد إفكتون على اللوندي من الباش جن ሃይማኖት ንኣኽን እንታይ እዩ? ሓደ ነብስኻስ ዳግማይ ምንጻህ ዳግማይ ምርኣይ ከም በሓድሽ ምንጻህ ማለት እዩ ካልኣይ ከዓ ካብ ኩሉ ነገራት ካብ ሕማቕ ነገራት ማለት እዩ ምቁጣብ ቶሚ ቅድሚ 10 ዓመታት መንፈሳዊ ህይወት ዝነበርክ ሽዑ ዝሓስኩ ሕጂ ዝነግረክ ዘለኹ ኢልካኒ ከመይ ወጪኻ ካብ መንፈሳዊ ህይወት ንእምንሲ ናብ እንጌራ ቀይሮ ወደ ኣምላኽ እንተ ደኣ ኮንካ ኢሉ ምስሓተቶ ሰብ በቃል ኣምላኽ ዳ እምበር ብንጀራ ጥራይ ነበር ጾም ካብ ምግብን ካብ ማይን ምኽልካል ጥራይ እዩ واي قريتها واي تايدي دميريو ኣብ መጽሓፍ ቅዱስ እንተዳሪና ሰብኣይ ርእሲ ሰበይቲ ይብል ወይ ሰበይቲ ትሕት ክትብል ኣለዋ ኢሉ ይገልጾ እዚ ቃል እዚ ኣብዚ ግዜ ከመይ ይኸይድ ኣሎ ትብል እስኽ ከም ጓልከ ካብ ወዳት ወይ ካብ ሰብኣይ ትሕት ኢልክ ዶ ትኸዲ ባህርያት ስጋ ሸውዓተ እዮም ባህርያት ነብስኻ ሰለስተ